ዕዙዝ ሰላምታና ተቐበሉ። ናይዚ ዩቲዩብ ቻናል ተዓዘብትና፣ ከመይ ትጸንሑ? ነዚ እዋን ዘደለናዮም ሓጸርትን እዋናውን ሓበሬታታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዕድም። እንፍነዎም ዕለታዊ ዜናታት ምእንቲ ክበጽሐኩም ላይክ፣ ሼር፣ ሰብስክራይብ ምግባር ኣይትርስዑ። ናብቲ ሰበር ዜናና ክንሰግር ከለና፣ ኣብ ናይ ኢራን ውጥሪ ሎሚ ለይቲ ናይ ኣሜሪካ ፕሬዚዳንት ዶናልድ ትራምፕ ቀጥታ ትእዛዝ ሂቦም ኣለዉ። ኣብ ኢራን ናይ ኣየር መጥቃዕቲ ክካየድ ትእዛዝ ዝሃቡ ፕሬዚዳንት ዶናልድ ትራምፕ ስዒቡ፣ ናይ ኢራን መንግስቲ ኣብ ልዑል ድንጋጸ ምእታዉ ተሰሚዑ ኣሎ። ናይ ኣያቶላ መንግስቲ ብልዑል ኩነታት ንምቁጽጻር ብዝብል ናይ ኢንተርኔት ስልክን ኣገልግሎትን ኣብ ኢራን እንተተዓጸወ፣ እቲ ኣሜሪካዊ ቢልዮነር ኢሎን ማስክ ግና ናይታ ስታርሊንክ ኣገልግሎት ነጻን ቅልጡፍን ኢንተርኔት ኣብ መላእ ኢራን ብነጻ ለቂቕዎ ኣሎ። እዚ ስዒቡ ኣብ ኢራን ዘሎ ኩነታት ንዓለም ብቐጥታ ይረአ ኣሎ። ኣሜሪካ መጥቃዕቲ ንምፍጻም ኣብቲ ዞባ ዝርከባ ወታደራዊ ትካላትን ብምሉእ ድልዋት ክኾና ትእዛዝ ሂባ ኣላ። ናይ ኣሜሪካ ኣየር ሓይሊ መጥቃዕቲ ኣብ ዝፍጸመሉ ግዜ ናይ እስራኤል ሓገዝ እውን እንተ ደኣ ኣልዩ ኣብቲ መጥቃዕቲ እስራኤል እውን ንምስታፍ ናይ ኣየር ሓይሊ ድልው ምዃኑ ገሊጻ ኣላ። ኢራን በቲ ጉዳይ ኣመልኪታ ኣብ ዝሃበቶ ርእይቶ መጥቃዕቲ ዝፍጸመኒ እንተኾይኑ እቲ ዞባ ናብ ሓሙኽሽቲ ክቕየር እዩ ክትብል ዘሰክፍ መጠንቀቕታ ሂባ ኣላ። ሎሚ ለይቲ ብጭንቀት ዝነገሰ ኮይኑ ምናልባት ሎሚ ወይ ጽባሕ ኣብ ዘለዉ መዓልታት ኣሜሪካ መጥቃዕቲ ክትጅምር ትኽእል እያ ተባሂሉ ኣብ ኢራን ተሰጊኡ ኣሎ። እዚ ስዒቡ ዝወጹ ሓደሽቲ ሓበሬታታት ኣለውና። ብኻሊእ ወገን ኣሜሪካ ምስ ግሪንላንድ ተፋጢጣ ኣላ። ግሪንላንድ ክወስዳ እየ ምባል ስዒቡ ናይ ግሪንላንድ ልዑል ጠባቒነት ዝኾነ ዴንማርክ ብልዑል ኩነታት ቁጥዐ ኣስሚዓ ኣላ። ናይ ኣሜሪካ ፕሬዚዳንት ዶናልድ ትራምፕ ዴንማርካውያን ኣብ ግሪንላንድ ቅድሚ 500 ዓመታት ሓንቲ መርከብ ነይራቶም፣ ማለት ግሪንላንድ ናይ ዴንማርክ እያ ማለት ኣይኮነን፣ ንሕና እውን ብዙሓት መራኽብ ኣብ ግሪንላንድ ከባቢ ኣለዋና ብምባል ተዛሪቦም። እቲ ከባቢ ንምቁጽጻር ምንቅስቓስ ይገብሩ ከም ዘለዉ ኣመላኺቱ ኣሎ። እዚ ስዒቡ ወጥሪ ኣዝዩ ነጊሱ ኣሎ። ነዚኦም ዝተመልከቱ ዝርዝር ጸብጻባት ከስምዐኩም እየ፣ ብሓባር ንከታተል። ብመጀመርያ ናይ ኣያቶላ ዓሊ ካሚኔ መንግስቲ ዘፍርሖ ዜና ካብ ወገን ኣሜሪካ ሰሚዑ ኣሎ። ናይ ኣሜሪካ ፕሬዚዳንት ዶናልድ ትራምፕ ኣብ ኢራን ቀጥታዊ ትእዛዝ ክፍጽሙ ትእዛዝ ምትሕልላፎም ተሰሚዑ። ካብ ዋይት ሃውስ ሎሚ ለይቲ ዝወጹ ሓበሬታታት ብምጥቃስ ዋል ስትሪት ጆርናል ከም ጸብጸቦ ፕሬዚዳንት ዶናልድ ትራምፕ ዝምራሕ ናይ ኣሜሪካ ምምሕዳር ኣብ ኢራን ወታደራዊ ስጉምቲ ክውሰድ ቀጥታ ትእዛዝ ምትሕልላፎም እቲ ናይ መወዳእታ ውጥን ወይ ድማ ከመይ እቲ መጥቃዕቲ ይፍጸም ዝብል ጉዳይ እቲ ናይ መወዳእታ ትልሚ እናተገምገመ ምዃኑ ኣመላኺቱ ኣሎ። ኣብ ዋይት ሃውስ ኣብ ዝተገበረ ህጹጽ ኣኼባ ክልተ ዓይነት ናይ መጥቃዕቲ ኣማራጽታት ከም ዝቐረቡ ዋል ስትሪት ጆርናል ነቲ ጉዳይ ቅርበት ካብ ዘለዉ ምንጭታት ሓበሬታ በጺሑኒ ኣሎ ብምባል ገሊጹ። ቀዳማይ ኣማራጺ ናይ ኢራን ነዳዲ መውጽእታትን ወደባትን ከምኡውን ናይ ጦር ካምፕታት ብተኸታታሊ ብምድብዳብን ናይ ኢራን ኢኮኖሚ ሙሉእ ብሙሉእ ምስንካልን ምግባርን ናይ ኣያቶላ መንግስቲ ዝኾነ ዓይነት ወታደራዊ ዓቕሚ ከም ዘይህልዎ ብምግባር ቀዳማይ ትልሚ ምዃኑ ገሊጹ። ካልኣይ ከም ኣማራጺ ዝተተሓዘ ናይ ኢራን ወታደራዊ ኣመራርሓታት ኣንጻር ሰራውራ ሓለውቲ ቀንዲ መራኸብታት ቦታታት ዒላማ ዝገበረ ከቢድ ናይ ኣየር መጥቃዕቲ ኣብ ኢራን ክካየድ ተሓሲቡ ኣሎ። እዚ ኩሉ ዝኾነ ናይ ኣሜሪካ ፕሬዚዳንት ዶናልድ ትራምፕ ንኢራን መራሕቲ ቀጥታዊ ትእዛዝ ካብ ዝሃቡ ድሕሪ 48 ሰዓታት እዩ። ፕሬዚዳንት ትራምፕ ኣቐዲሞም ናይ ኢራን መንግስቲ ኣብ ዝገዝኦ ህዝባዊ ጅምላዊ ጨፍጫፍ ዝገብር እንተኾይኑ ኣሜሪካ ጣልቃ ከም ትእቱ፣ ናይ ዝሞተ ሰባት ቁጽሪ ዝውስኽ እንተኾይኑ ብፍጹም ናብቲ ጦርነት ንምእታው ከም ዘይትደናጉይ ገሊጾም ነይሮም። ኢራን ንምጥቃዕ ዝኾነ መንገዲ ንምጥቃም ከም ዘየደናጉዩ እቶም ናይ ኣሜሪካ ፕሬዚዳንት ቀይሕ መስመር እዩ ዝበልዎ ጉዳይ ቅድሚ 48 ሰዓታት ኣፍሊጦም። ሕጂ ሙሉእ ብሙሉእ ከቢድ መጥቃዕቲ ኣብ ውሽጢ ሰዓታት ወይ ድማ ንጽባሒቲ ክፍጸም ትእዛዝ ከም ዝሃቡ ካብ ዋይት ሃውስ ዝወጸ ሓበሬታ የመላኽት። ብተቓውሞ እናተናወጸት ኣብ ትርከብ ኢራን ዝመርሕ ዘሎ ናይ ኣያቶላ ዓሊ ካሚኒ ምምሕዳር ኣብ ጥንኩር ኩነታት ኣትዩ ይርከብ። እንሆ ሕጂ ቅድሚ ነቲ ተቓውሞ ንምዕፋን ናይ ኢንተርኔት ስልክን ርክብን ሙሉእ ብሙሉእ ብምቁራጽ ንኢራን ካብቲ ዝተረፈ ዓለም እንተበተኻ፣ ነገር ግና ኣሜሪካውያን ቢልዮነር ኢሎን ማስክ ብስታርሊንክ ኣቢሉ ኢንተርኔት ብነጻ ንኢራናውያን ፈቒዱሎም ኣሎ። እዚ ስታርሊንክ ካብ ሳተላይት ዝሰርሕ ብምዃኑ ናይ ኢራን መንግስቲ ብፍጹም ክቃወሞ ዘይኽእል ብምዃኑ ሕጂ ኣብ ኢራን ህዝብታት ናይ ኢሎን ማስክ ስታርሊንክ ኢንተርኔት ብነጻ ኣገልግሎት ይህብ ኣሎ። ኣብ ኢራን ዝኸውን ዘሎ ዝግበር ዘሎን ዓለም ብቐጥታ ይረአ ኣሎ። ካብዚ ብተወሳኺ ናይ ኢራን ሰውራዊ ሓለዋ ዘመላኽት ናይ ኢራን ህልዊ ባንዴራ ሙሉእ ብሙሉእ ካብ ከተማ እናወረደን እናተቓጸለን ናይ ቀደም ናይ ኢራን ንጉሳዊ ባንዴራ ኣብ ዝተፈላለዩ ከባብታት እናተወልበለን እዩ እቲ ተቓውሞ ካብ ዝኾነ ግዜ ንላዕሊ እናበርትዐ ምኻዱን ብፍላይ ድማ ብናይ ኣየር መጥቃዕቲ ኣሜሪካ ነዚ ተቓውሞ ቁጥዐ ክተውሕሶ ሰዓታት ምትራፉ ስዒቡ። ኣያቶላ ዓሊ ካልኦት ናይቲ ስርዓት ሓይልታት እውን ናብ ሩስያ ንምህዳም ናይ ነፈርቲ ምድላዋት ምግባሮምን እቶም ገዛእቲ ናይ ኢራን ሰብ ስልጣናት እውን ስድራ ቤቶም ኣቐዲሞም ናብ ዝተፈላለዩ ናይ ኢራን ፈተውቲ ናብ ዝበሃላ ሃገራት ክሰዱ ተራእዮም ኣለዉ። ኣሜሪካ ንኢራን ክትዕጠቕ እያ ተባሂሉ ካብ ዝሕሰበሉ በዚ ሰዓት ኣብቲ ዞባ ልዑል ወጥሪ ከም ዘሎ የመላኽት። ኣብቲ ከባቢ ብፍላይ ኣብ ማእኸላይ ምብራቕ ዝርከባ ናይ ኣሜሪካ ኩሎም ጦር ሰፈራት ኣብ ልዑል ምድላው ክኾኑ ህጹጽ ትእዛዝ ተዋሂብዎም ተባሂሉ። ኣብ ፋርስ ወሽመጥ ኣብ ቀይሕ ባሕርን ከባቢን ዝንቀሳቐስ ናይ ኣሜሪካ ጦር መራኽብ ናብ ናይ ኢራን ባሕሪ ክልል ተጸጊዐን ትእዛዝ ክህባ ምግባሩ ተራእዩ ኣሎ። ኣሎ። ብተወሳኺ እስራኤል ቅድሚ ሕጂ ብጁን 2025 ካብ ዝተወሰደ ስጉምቲ ድሕሪ ሕጂ ናይ ኣሜሪካ መጥቃዕቲ ንምድጋፍ እሳ እውን ብኣየር ሓይላ ብጥንቃቐ ደው ከም ዝበለት ተነጊሩ ኣሎ። ናይ ኢራን መንግስቲ ብወገኑ ናይ ኣሜሪካ መጠንቀቕታ ዝነኣሰ ኮይኑ፣ ናይ ኢራን ጦር ቃል ኣቐባሊ ኣብ ዝሃብዎ መግለጺ ኣሜሪካ ወይ እስራኤል ዝኾነ ዓይነት መጥቃዕቲ ኣብ ኢራን እንተጌራ በቲ ወሽመጥ ዝሓልፍ ናይ ነዳዲ መርከብ ሙሉእ ብሙሉእ መጥቃዕቲ ክንፍጽም ኢና፣ ማእኸላይ ምብራቕ ናይ ጦር ዓውዲ ይኸውን፣ ተተሓሒዝና ክንጠፍእ ኢና ኢሎም ኣለዉ። እዚ ጉዳይ ቃል ብቓል ጦርነት ጥራይ ከም ዘይኮነ ብዙሓት የመላኽቱ። ኩነታቱ ንዞባ ጥራይ ዘይኮነስ ንመላእ ዓለም ልዑል ዘሰክፍ ሓደጋ ከም ዘጋጥም የመላኽት። ናይ ኣሜሪካ ወጻኢ ጉዳያት ሓላፊ ማርኮ ሩቢዮን ክዛረቡ ከለዉ ኣሜሪካ ንጀጋኑ ኢራናውያን ትድግፍ እያ ብምባል እዮም ቃል ብቓል ተዛሪቦም። ኣብ ኢራን እናተኻየደ ዘሎ መበል 14 መዓልቱ ዝገበረ ናይ ሕጂ ልዑል ህውከት ስዒቡ ናይ ኣሜሪካ ወጻኢ ጉዳያት ሚኒስተር ማርኮ ሩቢዮን ነቶም ሰልፈኛታት ዘለዎም ጽኑዕ ደገፍ ዝገለጹ ኮይኖም፣ ኣሜሪካ ካብ ድሕሪትኩም ኣላ፣ ሰዓታት ተሪፍዋ ኣሎ መጥቃዕቲ ንምፍጻም ኢሎም። ሩቢዮ ኣብ ማሕበራዊ ሚድያ ገጾም ኣብ ዝጸሓፍዎ መልእኽቲ፣ ዩናይትድ ስቴትስን ኣሜሪካን ጀጋኑ ኢራናውያን ትድግፍ እያ ኢሎም። ኣያቶላ ዓሊ ቅድሚ ትማሊ ምሸት ንመወዳእታ ግዜ ኣብ ብሄራዊ ቴሌቪዥን ጣብያ ብቐጥታ ፈነወ ኣብ ዝተመሓላለፈ ምፍርራሕ ዝተሓወሶ ጽኑዕ ዘረባ ካብ ዝዛረቡ ድሕሪ ሕጂ ድምጾም ጠፊኡ ኣሎ። ኣያቶላ ዓሊ ካሚኒ ኣብ ቴሌቪዥን ብቐጥታዊ ፈነወ ኣብ ዝተመሓላለፈ ናይ መጠንቀቕታ መግለጺኦም ጦሮም ሓያል ስጉምቲ ምውሳድ ከም ዝቕጽል ገሊጾም። እዚ ናይ እስራኤልን ኣሜሪካን ኮነ ተባሂሉ ዝተወጠነ ንኢራን ንምሕማስ ውዲት እዩ ካብ ዝብሉ ድሕሪ ሕጂ ናብ ድሕሪት ክምለሱ መኺሮም ኣለዉ። እንተዘይኮይኑ ጸጥታ ሓይልታት ዝኾነ ስጉምቲ ክወስዱ ትእዛዝ ሂበ ኣለኹ ብምባል ቁጥዐን እለየን ዝተሓወሶ መግለጺ ክህቡ ተራእዮም። ይኹን እምበር ኣያቶላ ዓሊ ካሚኒ ጽኑዕ መጠንቀቕታ እኳ እንተሃቡ፣ ቅድሚ ሕጂ ተላዒሎም ዝተባሃሉ ዝነበሩ ተቃውሞታት ናይ ኢራን ናይ ሕጂ ተቃውሞ ግና ከዝሕልዎ ኣይከኣሉን። ካልኣይ ሰሙኑ ኣብ ዝሓለፈ ናይ ኢራን ተቃውሞ ናይ ሃገር ሰበ ስልጣናት ዝተወደበ መጠንቀቕታን ተቃውሞ የውፅኡ ኣብ ዝነበሩሉ ሰዓታት ኣብ ኩሎም ናይ ኢራን ሆስፒታላት ዘገልግሉ ናይ ጥዕና ሰብ ሞያታትን ዝቆሰሉ ሰባት ሆስፒታላትን ምጭንናቖም ንመራኸቢ ብዙሃን ኣረጋጊጾም ኣለዉ። ሓደ ሓኪም ብፍላይ ኣብ ቴህራን ዝርከብ ሆስፒታል ናብ ቅልውላው ምእታዉ ክዛረቡ ከለዉ፣ ኣብ ካሊእ ሆስፒታል ዝሰርሑ ናይ ጥዕና ሰብ ሞያታት ድማ ንቢቢሲ ኣብ ዝለኣኽዎ መልእኽቲ ናይቶም ሕሙማት በዝሒ ንምስትእንጋድ እኹል ናይ መጥባሕቲ ሰብ ሞያ ከምዘየለ ገሊጾም። ኣብ ኢራን ውሽጢ ዝርከብ ሆስፒታላት ብፍላይ ብጸጥታ ሓይልታትን ተተኲስዎም ዝመጽእ ሰልፈኛታት ምምልኦም ገሊጾም ኣለዉ። ኢራን ንውድብ ሕቡራት መንግስታት ኣብ ዘእተወቶ ህጹጽ ደብዳቤ፣ ኣሜሪካ ትካላት ናብ ሓይለኛ ዓመጽ ተግባር ክኣቱ ሰፊሕን ዕንወትን እውን ከብጽሕ ትገብር ኣላ ብምባል ንኣሜሪካ ወቒሳ ኣላ። ይኹን እምበር ዓለም ለኻዊ መራሕቲ ብሰላማዊ መንገዲ ተቃውሞ ናይ ምስማዕ መሰል ክኽበር ሓቲቶም ኣለዉ። ኣብ ኢራን ኣንጻር መንግስቲ ተቃውሞ ኣብ ብዙሓት ከተማታት እናተኻየደ ኮይኑ፣ እንተወሓደ 50 ተቃወምቲ ን15 ናይ ጸጥታ ሓይልታትን ክሳብ ሕጂ ምቕታሎም መራኸቢ ብዙሃን ጸብጻባት የረጋግጹ። እቲ ውድብ ብተወሳኺ ክሳብ ሕጂ 2311 ተቃወምቲ ሰልፈኛታት ምእሳሮም ተጸብጺቡ ኣሎ። ቢቢሲን ካልኦትን ዓለም ለኻዊ መራኸቢ ብዙሃን ኢራን ውሽጢ ከይገልጹ ከም ዝተኸልከሉን ኮይኑ፣ ካብ ዝሓለፈ ሓሙስ ጀሚሩ እታ ሃገር ሙሉእ ብሙሉእ ብዘብል ናይ ኢንተርኔት ርክባትን እንተተዓጸወ ናይ ስታርሊንክ ናይ ሳተላይት ርክባትን ምኽፋቱ ግና ናይ ኢራን መንግስቲ ብዝለዓለ ኣሰንቢድዎ ኣሎ። መፍትሒ ዘይተረኸበሉ እዚ ናይ ኢራናውያን ተቃውሞ ሕጂ ናብ መንግስቲ ምግልባጥ ምብጽሑን ምናልባት እውን ሎሚ ወይ ጽባሕ ዝሕሎ ዓብዪ ዜና ካብ ኢራን ክህሉ ከም ዝኽእል ተራእዩ ኣሎ። ሩስያን ቻይናን ሓዊሱ መሻርኽታን ንኢራንን ዓይናን መትከላትን ዝተነገረ ኮይኑ፣ ብወታደራዊ ምትሕብባር ዙርያ እንታይ እናገበሩ ከም ዝኾኑ ግና ክሳብ ሕጂ ዝተባህለ ነገር የለን። ፕሬዚዳንት ኤርትራ ኢሳያስ ኣፈወርቂ ንሓይሊ ፋኖ ሓዊሱ ንናይ ውሽጢ ሃገራት ዕጡቓት ብወታደራዊ መዳይ ይሕግዝ ኣለዉ ክብሉ ቀዳማይ ሚኒስትር ኣብይ ኣሕመድ ምውቃሶም ተሰሚዑ። እዚ ሓበሬታ ዝወፀ ብመንገዲ ዓለም ለኸ ክራይሲስ ግሩፕ ወይ ኢንተርናሽናል ክራይሲስ ግሩፕ እዩ። ኣብ 2026 ብስግኣትን ዝተቐመጠ ወጥሪ ኢትዮጵያን ኤርትራን ዘካትት ጸብጻብ ካብ ሱዳን ዘይሕይሽ ኩነታት ክህሉ ከም ዝኽእል ብምግላጽ መተሓሳሰቢ ወፂኡ። ኣብ ሕድሕድ ኩናት ዘላ ሱዳን ኣብ መንጎ ኢትዮጵያን ኤርትራን ዘሎ ወጥሪ ናብ ኩናት እንተምሪሑ ዞባ ምብራቕ ኣፍሪካ ናብ ዝገደደ ቅልውላው ክእቱ እዩ ክብል እቲ ትካል ኣተሓሳሲቡ። ርክብ ኢትዮጵያን ኤርትራን ኣመልኪቱ ተኸታተልቲ መተሓሳሰቢ ጸብጻባት ብዝተፈላለዩ ኣህጉራዊ መራኸቢ ብዙሃን ይወፁ ኣብ ዘለዉ እዋን ኣብ መወዳእታ 2025 ወግዓዊ ዝኾነ ጸብጻብ ክራይሲስ ግሩፕ ኣብ ዝሓለፈ ሰሙን ብሰፊሑ መዛረቢ ኮይኑ ቀንዩ። ክራይሲስ ግሩፕ ከም ኣቆጻጽራ ፈረንጂ ኣብ 2026 ክረኣዩ ዝኽእሉን ክቕጽሉ ዝኽእሉን 10 ኩነታት ወግዓዊ ኣብ ዝገብረሉ ጸብጻብ ጉዳይ ኢትዮጵያን ኤርትራን ምስ ሱዳንን ብምትሓዝ ኣልዒልዎ ኣሎ። በዚ ጸብጻብ መሰረት ኢትዮጵያን ኤርትራን ንኣዋርሕ ዝኣክል ንሕድሕድ ክወቓቐሳን ክካሰሳን ምጽንሐንን ኣዘኻኺሩ። ይኹን እምበር ኣህጉራዊ ማሕበረሰብ ኣብ መንጎ እተን ሃገራት ዝቐጸለ ዕግርግር ሸለል ኢልዎ ከም ዘሎ ገሊጹ። መንግስቲ ኤርትራ ኣብ ኢትዮጵያ ብረት ተልዒሎም ንዝዋግኡ ዘለዉ ዕጡቓት የሰልጥን ዝተፈላለዩ ኣጽዋራትን ይዕጥቕ ከም ዘሎ ዝገልጽ ወቐሳ ይቐርበሉ ከም ዘሎ እቲ ጸብጻብ ኣመልኪቱ። ብተመሳሳሊ መንግስቲ ኤርትራ ድማ ንኢትዮጵያ ብተንኮይነት ይወቅስ። ቀዳማይ ሚኒስትር ኣብይ ኣሕመድ ናይ ስልጣን ምስ ዝመጹ ኣብ መንጎ ክልቲአን ሃገራት ዝነበረ ርክብ ተመሓይሹ ከም ዝነበረ ዘዘኻኸረ እቲ ጸብጻብ፣ መንግስቲ ፌደራልን ህወሓትን ውግእ ኣብ ዝገብርሉ እዋን ሰራዊት ኤርትራ ተሳቲፉ ምንባር ይገልጽ። ይኹን ይኹን እምበር ስምምዕ ሰላም ፕሪቶርያ ድሕሪ ምፍራሙ ርክብ ኢትዮጵያን ኤርትራን ናብ ጽልኢ ምቕያሩ ክራይሲስ ግሩፕ ኣመልኪቱ። ኣብዚ ጸብጻብ ቀዳማይ ሚኒስትር ኣብይ ፕሬዚዳንት ኤርትራ ኢሳያስ ኣፈወርቂ ኣብ ክልል ኣምሓራ እናተንቀሳቐሱ ንዝርከቡ ዕጡቓት ፋኖ ከምኡውን ንዝተፈላለዩ ተቃወምቲ መንግስቲ ይዕጥቑ ኣለዉ ብምባል ይኸሱ ከም ዘለዉ ተገሊጹ። ኢትዮጵያ ጉዳይ ኣፍ ደገ ባሕሪ ወግዓዊ ምግባራ ተኸቲሉ ኣስመራ ክወርር ይኽእል እየ ዝብል ስግኣት ከም ዘለዎ እቲ ጸብጻብ የዘኻኽር። ክቡራት ተኸታተልትና፣ ንሎሚ ዘዳለናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ብምግባርን ቻናልና ዘላኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።